ሰላም ሰላም ክቡራት ተኸታተልተይ፣ ኣብ ናይ ሎማዓንቲ መደብና ዲያና ናይጀርያዊ ወዲ ኣፋልጡኒ እናበለት እያ። ዋ፣ ናይጀርያ ክትሕዚ ደሊኺ? ኣይተርፍን እዩ መወዳእቱ ኢለ። ከምኡ እውን ዲቁ መርከብ ጓል ሓወቦ እያ ይብለና ኣሎ። መርከብ እኮ ንዓይ ጓል ሓወቦ እያ። ጓል ንእሽቶ ሓወቦ እኮ። ኢድሪስ እውን ካብ ሕዚ ጀሚረ ብርጌድ ንሓመዱ ኮይነ ኣለኹ ይብለና ኣሎ። ይኣኽለና፣ ናይ ደሊኒ ፍትሒ ደልየ። ንዓ ንሓመዱ ሓወይ ንዓ። ሞኒካ ድማ ብዛዕባ ፍናንን ኦሪጂናልን ካሊእ ዓይነት ሓዱሽ ፀርፊ ኣምፂኣ ኣላ። ሃይላይት ካ ፃዕዳ ገይርላ ካ ፃዕዳ ፈንጫ ኣብ ሓሙኽሽቲ ደንገርገረት ኣድጊ። ኣርቲስት ፍረ ሰላም ሙሴ ድማ ብዛዕባ ሃለቃ ዝበሎ ነገር ኣሎ፣ ንሱ እውን ክንሪኦ ኢና። ኣወልን ሃለቃን ዝነበሮም ኲናት ኣብኡ ዝነበረ ኣርቲስት ኩሉ ፈልጦ እዩ። ብምንታይ ኢኸ? ከምኡ ድማ ተመስገን ህዝቢ ኤርትራ ማሳጅ የድልዮ እዩ ይብለና ኣሎ። ማሳጅ ንህዝቢ ኤርትራ ሙሉእ እዩ ደድልዮ ዘሎ። ባይዘወይ ጽባሕ ንጎ ሻዕብያ። ሓንቲ ሓፍትና ድማ 18,000 ዶላር ሂበ ሃምቦፈይ ኣስሪሐ። እዚ ከምዚ ክትገብርስ 18,000 ከፊላ፣ 18,000 ዶላር ከፊላ። ከምኡ ድማ ኣፈወርቂ ግርማይ ዓሰብ ናይ ኢትዮጵያ እዩ እናበለ እዩ ዝርከብ። ህዝቢ ኤርትራ ልዕሊ ጉጭ በል ትሕቲ ጉጭ በል ዓሰብ ናይ ኢትዮጵያ እያ። እዚኣቶምን ካልኦትን ክንርኢ ኢና። ክሳብ መጨረሻ ምሳይ ክትጸንሑ እናተላበኹ፣ ተተመቺኩም ድማ ሼር፣ ላይክ፣ ሳብስክራይብ ምግባር ከይትርስዑ። ሕዚ ናብ መጀመርያ ምድላውና ክሕልፈኩም። ዛሞሞና ገና የገና ንጻወ ገና ኣሹና ለለየ ተለዓለ ተለዓለ። ውግእ፣ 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 ውግእ። ንዕሸይ ማና፣ ንዕሸይ ማና። ክቡራት ኣሕዋተይ፣ መጀመርያ ንሪኦ ዲያና ጉዳይ እዩ ዝኸውን። እስኪ ሓቢርና ንረኣዮ። እቶም ናይጀርያ። ናይጀር ዝፈልጣ ኣዋልድ እትውለይ፣ እትውለይ። ዋ፣ ናይጀርያ ክትሕዚ ደሊኺ? ኣይተርፍን እዩ መወዳእቱ ኢለ። ኣንቲ ግደፊ፣ ጎረሮ ከይተረፈ ከይትቕድኺ። ኣታ ሕደጋ እንዶ ናይጀርያውያን እንደ ትበላ ኣሕዋትክን ዘይሰኣንክን ናይጀርያ ናይጀርያ ትሰምዒ ኣለኺ፣ ትመኽረኪ እያ ዘላ ዲያና እውን ኣይትጋገይ። ቤተሰብ ጎረሮ እውን ይቐዱ ድዮም እዞም ናይጀርያውያን? ኣነ እዚኣ ዘይፈለጥክዋን ነይረ። እንታይ እያ እዛ ሓፍትና እንታይ እያ ትብል ዘላ? ንመን ኢኹም? ንናይጀሪ? እወ። ከመይ ኢኺ እንግሊሽ ደሓን ዲኺ? ያ። ኦኬ፣ ካብ በልኪ ደኣ ኣንዳ የምጻልኪ። ስለዚ ዲያና ከም ዝሰማዕኹማ ሕዚ እውን ናይጀርያውያን ይደሊ እየ፣ ናይጀርያውያን ኣፋሊጥኒ እያ ትብላ ዘላ ነዛ ሓፍትና። ንሳ ግን ወዘኛ ኣይኮነትን፣ ንእሽተይ ምኽሪ ለጊሳትላ ኣላ። ምኽራ ድማ ስምዕዮ ኢና ክንብላ ንደሊ ንዲያና ሓፍትና። ሕዚ ብቐጥታ ናብ ናይ ዲቁ ጉዳይ ክሕልፈኩም። ላስ ምስ በዓል መርሃዊ ብሰሓቕ ዓቢና፣ ኣብዚ ክትቆርዩና ኢልኩም ኣይትፈትኑ። ኣነ ምንም ኣይመስለንን። ኣነ ብሰሓቕ ዓብየ ብጸሮና። ኣይትሪእዎምን በዓል መርከብ እኮ ንዓይ ጓል ሓወቦይ እያ። ጓል ንእሽቶ ሓወቦይ እኮ እያ። መርከብ ጫሎ ትሪኦ ጓል ሓወቦይ እያ። ግን ኣላ ቤተሰብ መርከብ ሲ ጓል ሓወቦይ እያ፣ ጓል ንእሽቶ ጓል ሓወቦይ እያ ትብል ይብል ኣሎ። ዲቁ እንታይ እዩ ደኣ፣ እንታይ እስኪ ነወዳዮ እሞ ደሓን መጨረሻ ክንናገር። ግዜ ጸይቂ ስለ ትዛረብ እምበር መርከብ ንዓይ ሓፍቲ እያ። ጓል ሓወቦይ እያ ማለት እዩ። ዓባየን ዓባየን ኣሕዋተይ። ስለዚ ንሕና ብሰሓቕ ኢና ዓቢና። ክትጽይቕ እንተዘይደልያ መርከብ ለባም እያ። ክትጽይቕ እንተዘይደልያ ማለት እዩ። ትኽክል፣ ለባም ነይራ። ንሕና እውን ብለባማ እንዲና ንፈልጣ ንመርከብ። ሕዚ ግን ዲቁ ሓውና ስነ ስርዓት ኣትሕዘልና በይዛኻ። በይዛኻ ስነ ስርዓት ንእሽተይ በቃ ምህራ ኢና ክንብሎ ንደሊ ቤተሰብ። ሕዚ ኸዓ እንድሪስ ናብ ብርጌድ ንሓመዱ ተጸንቢረ ኣለኹ ይብለና ኣሎ። እስኪ ካብ ልሳኑ ንስማዓዮ። እፉይ በዓል ሰልጠነ ርእየዮም ደስ ኢሉኒ። ደስ ብዛላምበሳ ብባድሜ ጉዳይና ቀሪባ ኣላ፣ ተሳሊጣ እያ ዘላ። ሽጉርትና ተመቲራ፣ በርበረን ዘይትን ተሪፍዋ። ኣነ ከኣ ይከይድ ኣለኹ። ሕጂ እዚኦም ሰባት እዚኦም መጺኦም ቦታ የትሕዙኒ፣ ስርሐይ ይህቡኒ። በቃ፣ ንሳ ስርሐይ። ኣበይ ኣላ ከነ ሓመዱ ሓወይቶ? በጃኩም ኢለኩም እዞም ሰብ ባንዴራ ሰላም ብሃቡኒ በጃኩም እዞም ህግደፍ ሰላም ዘይትህቡኒ። ክንደይ ዓመት ምሳኩም ኮርቲቲ። ይኣኽለኒ እባ። ኣንቱም ሰባት ደንግጹ እባ። ይኣኽለኒ ኣነ የድልይኒ ፍትሒ ደልየ። ንዓ ንሓመዱ ሓወይ ንዓ፣ ንዓ ንሓመዱ። ፊኒ፣ ፊኒ ንሓመዱ ኢካ፣ ንዓ፣ ንዓ። ህግደፍ ሪፖርት ይገብሩኒ ኣለዉ። ህግደፍ ሪፖርት ይገብሩና ኣለዉ። ኮፕሊንክ ኢለኩም ታፕ ቅርብ ክትብል ከላ። ቤተሰብ ከም ዝረኣኹም ኢድሪስ ተደሚረ ኣለኹ፣ ናብዞም ፍትሒ ደለይቲ ተደሚረ ኣለኹ። ብርጌድ ንሓመዱ እየ ካብ ሕዚ ጀሚረ እና በይዛኹም ኣቱም ህግደፍ ግን ሪፖርት ኣይትግበሩለይ ኣካውንተይ እዩ ዝብለኩም ዘሎ። እስከ ሪፖርት ኣይትግበሩሉ ቤተሰብ። ሪፖርት ምግባር ፅቡቅ ኣይኮነን። ሕዚ ከዓ ሞኒካ ንፍናንን ኦሪጂናልን ትፀርፎም ኣላ። እስኪ ንስማዕ እዮም። ኣብዚ ኣፋስ፣ እዚ ኣፋስ ከምዚ ምሽ ኣሎ፣ ከመይ ኢኻ ወደይ ክንጎል ቅርብ ክትብል ከላ። ኣብዚ ኣፋስ፣ እዚ ኣፋስ ከምዚ ምሽ ኣሎ፣ ከመይ ኢኻ ወደይ ክንጎልጾ ኢና? ከመይ ክንጎልጾ ኢና እቲ ኣፋ? እዋይ ጨካን ሞኒካ። በቃ ከምዚ ምሽ ኣሎ፣ እዚ ሕጂ እዚ ኣፍናስ ኖርማል ምሽ ናታ ግን ከምዚ በላ ዓይነት፣ ትም ኢላ ከላስ ከም ዝበለት ነው። ሃይላይት ከዓ፣ እቲ ሃይላይት ከዓ ፃዕዳ ገይርላ ከዓ ፃዕዳ ፈንጫ ብሓሙኽሽቲ ደንገርገረት ኣትኪ። ቤተሰብ ኣብ መዓት ሞኒካ ኣየእትኻ እዩ። ኣብ መዓት ሞኒካ ዝኣተወ ሰብ ቀልጢፋ ኣይትፋትሖን። ፀርፊ ብፀርፊ በብመዓልቱ ኣፕዴት እናገበረት እያ ትመፅእ ዝመስለኒ ሞኒካ። በስመ ኣብ። ከምዚ ቢላ ሓመድ ድፋጮም እያ ተውፅኦም ዘላ። እስኪ ንወዳእያ። ሜክኣፕ ትገብር ከ ኣይሓገዛን። ኣታ ሜክኣፕ ትገበርካ ኣላ ከማን ክንስጥጠካ ኢና መን ምዃንካ። ንዋያ ሂብዋ። ዋይ እዛ ጓል ኩሉ ተጻቢእዋ። ኩሉ ሰብ ንኽፍኣታ ጥራይ ይሰርሕ ኣሎ። ሜክኣፕ ኣርቲስት ንኽፍኣታ ሰሪሑ። ዳግማሚ ኣጽፋራ እጋራ ገለመለ እንዳበለ እንዳመሻጢት ከምዚ ኢሉ ሃሃ ኢሉ ደፍትራ ዘሎ መሲልዋ። ገለ ክወርሰኪ እቲ ቤት መግብና እቲ ቤት መግቢ። ንዕዶ ክወርስ ተደኸው እዚ ኩሉ ናይ ዩቲብ ገንዘብ ከለዎ። ብሃገር ደረጃ ከዋግኣና እዩ። ብሰንኪ ኢትዮጵያ ሰላም ክገብሩ ሓሲቦም ዝጸንሑ ምሳና ምስ ኤርትራውያን ብሰንኪ ዳግማሚ ጦር ሰራዊት ክጅመር እዩ ዝመስል ዘሎ። ኣቶም ሰባት ንሕና ጦርነት ይኣኽለና፣ እ? ብሰንኪ ኦሪጂናልን ብሰንኪ ፍዳንን ዝፍጠር ዓይነት ጦርነት ክህሉ ኣይንፈቅድን ቤተሰብ። ባይዙ ካብ መዓት ሞኒካ ግን የውፅኹም እየ ክብለኩም ዝደሊ ኣሕዋተይ። ኣነ በቃ ካባኹም ክንዳኹም ሲ በቃ ኣነስ ተሰቂቐ በቃ ተሰኪፈ። ብዛዕባ ናትኩም ሲ ካብ ሞኒካ ክሰምዖ ዝደሊ ነገርስ ክህሉ ኣይደልን ብስሩ ካብ ድሕሪ ሕዚ በይዛኹም ዋላ ተኽኢልኩም ሲ ይቅርታ ሕተቱ። ውደቕ ኢልኩም ይቅርታ በልዋ ብስሩ በይዛኹም። ሕዚ ኸ ፍረ ሰላም ሓውና ብዛዕባ ሃለቃ ዝበሎ ነገር ኣሎ እስኪ ንስማዕ እዩ። ዘይደሊ ኢሳያስ ሃለቃ፣ ኢሳያስ ሃለቃ ምስ ኣወል ስዒድ ዘሕለፎ ኲናት ኣርቲስት ኩሎም ፈልጡ። ሓሳዊ ተኾይነ ሓደ ኣርቲስት ወፂ ሓሳዊ ይበለኒ። ሜይቢ ሕጂ እዞም ኣብ ኣሜሪካ ዘለዉ ትማሊ ኣብ ኣስመራ ሰሰትዮም ዝድቅሱ ነበሩ፣ ሕጂ ኣብ ኣሜሪካ ኮይኖም ዘጣቕዑ ዘለዉ ክብሉ ክፍትኑ ክእሉ ኮኑ እዮም። ኣነ ብነጥቢ እየ ዝዛረብ፣ ዝነበረ እየ ከዓ ዝዛረብ። ብስምዒት ኣይኮንኩን ከዓ ፐርሰናል ንሰብ ኣታክ ኣይገብርኒ፣ ዝግብኦ ተኮይኑ ግን ክግበር ኣለዎ። ስለዚ ኣወልን ሃለቃን ዝነበሮም ኲናት ኣብኡ ዝነበረ ኣርቲስት ኩሉ ፈልጦ እዩ። ንምንታይ ኢኸ? ወላ ሓንቲ ሃለቃ ወላ ሓንቲ ኣበሳ የብሉን። ሃለቃ ግዜ እቲ ማለት እዩ ናይ ሕጂ ዘሎ ፖለቲካዊ መርገፂ ካልእ ነገር እዩ። ኣገልጋሊ ናይ ስርዓት እዩ ሃለቃ። ንዓይ ምስ ኣወል ዘፈላለዩ የብሉን። ግን ኣብቲ ግዜ ከም ሰብ ግን ሃለቃ ድሕሪ ቀሪብካ ከም ሰብ ደሓን ጥዑም ዝኾነ ሰብ እዩ ከም ሰብ። ንእሽተይ ከዓ ንቀራረብ ነይርና። ኣወልን ሃለቃን ካልእ ወላ ሓንቲ ዘራኽብ የብሉን። ወዲ መንደፈራ ስለ ዝኾነ ኣይፈትዎን። እንታይ ይብሉ ነይሩ? ክንደይ ሃገራት እኮ ያው ከም ዝብሎ እዩ ሰሚዕኹም ኢኹም ቤተሰብ። ፍረ ሰላም ሓውና ብዛዕባ ሃለቃ እዚ ኢሉ ኣሎ። ሃለቃ ግን ብትግራይ ገይሩ መፂኡ ሲ ንምንታይ ኢና ኣብ ትግራይ ፎቶ ገለስ ኣይረኣናሉን? እዚኣስ ቅሬታ ኣለትና፣ ቅሬታ ኣለትና ቤተሰብ። ኣይብልኩምን ንስኻትኩም? በሉ እሺ፣ ሕዚ ከዓ ሲ ናብና ተመስገን ዘረባ እስኪ ከሕልፈልኩም። ማሳጅ የድልየና ይብለና ኣሎ። ሓቢርና እስከ ንስማዓዮ። ብዘይ ወደብ ዕዉታት ሃገራት ያ ሓንቲ ሕልማ በዛ ደወለት ተኻቢዳትና እያ። ዳናይት። ቤተሰብ ኣብ ላይቭ እናሃለወ እያ ዳናይት ትበሃል ሓንቲ ተኸኽ ኣቢላቶ እኒኣ። እንታይ ከም ዝብላ እስከ ንስማዓዮ። ዳናይት ትበሃል ሕማማ ናብ ዴቭ ትድውል ኣላ ሲ ዋላ ተዓጽኻ እያ ከደይ ትሰምዕ። ግድብ ዝባሕሪ ርእይቶ ኣለዋስ ኮርያ ዳ ከይትኾን። ኣኾሪኻ እያ እንታይ ኢላ? ዳናይት ደዊላ። ዳናይት ሳልሳይ ክፋል ሰምዓኒ። ዳናይት ደዊላ ማለት ዳናይት ቅርስስቲ ድሕሪ ትሰምዕና ኣለኽ ዳናይት መሓርና። መሓርና ዳናይት። ዳናይት፣ ዳናይት እዚ መልእኽቲ እንድሕር ኧረ ኣይበሃልን። ተሜ ሓውና፣ ከምኡ ዘይበሃል፣ ዘይፅረፍ፣ ሰብ ምፅራፍ ፅቡቕ ዘይኮነ። ሰብ ክድውለልካ ከሎ እኮ ብሓደ ነገር፣ ብሓደ ጉዳይ ደሊካ እዩ ዝድውለልካ። ተኽኢልካ ኣዋግዓ፣ ተዘይትኽእል ኮይንካ ከዓ ኣይኽእልን እዩ ዝበሃል እምበር፣ ዋ፣ ከቢድ፣ ከቢድ እዩ። ሰምዔ ኣለኽ መሓርና። ሰብ ሓንሳብ እንድሕር ዓፂካ፣ ኣብይ ኣሎ ስለ ዘይትፈልጥ፣ ኣብ ገለ ቦታ ህሉ ኾን፣ ኣብ ገለ ማሳጅ ይገብር ህሉ ኾን ኢልካ ክትኮልፎ ኢልካ ሰብ። Thank you። ማሳጅ የድልየካ ኣሎ፣ ሕረ? ማሳጅ ንህዝቢ ኤርትራ ሙሉእ እዩ ደድልዮ ዘሎ። By the way፣ ጽባሕ ንግሆ ሻዕብያ ምስ ኣተዉ ኣብ ጎደና ሰለስተ መዓልቲ ኣይንስዕስዕና። እንታይ ኢና ንገብር? ኩሉ ሰብ ማሳጅ ክገብር ኣለዎ። Massage and therapy, yeah። ብምሉእ ህዝቢ ማሳጅ ክገብር ንምንታይ? እ? ቴራፒ ማሳጅ የንዓወይ ህዝቢ ኤርትራ ማሳጅ ይደልየ ደሎ፣ ምክንያቱ ኣእምሮ ተፈናቂሉ እዩ ደሎ። ከምዚ ዮሴፍ ገብረ ህይወት ዓብዲ በሎ፣ ኣእምሮና ተፈናቂሉ ስለ ደሎ ኤርትራውያን ምጥርናፍ ናይ ኣእምሮ ክንገብር ኣለና። መጀመርታ ሻዕብያ ንፍሮ ምጥርናፍ ናይ ኣእምሮ፣ ኤርትራዊ ምስ ኣእምሮ ክራኸብ ክጠራነፍ ኣሎ። ክንደይ ሙሉእ ማሳጅ ድዩ ሞተኒ ወላስ ፍርቂ? ኖ ኖ፣ ደሓን እንታይ መሲልኪ ማሳጅ ኣብቲ ዝስማዓኒ ተረዲእኪ ዶ? ኖ ኖ፣ ካብ ርእሲ ክሳብ እግሪ ዋ ኖ ኖ ኣይትበል። እንታይ መሲልኪ፣ ደሓን እሱ ማሲ ከም ሰብ ከከም ምርጮ ክኸውን ይኽእል እንዲ፣ ግን ሙሉእ ነብሲ ናይ ማሳጅ ዘድልየና ደሎ። ኣብቲ ዝስምዐና ቦታ ኻ ፅቡቅ ጌርኩም ማሳጅ ተገበርኩምና ንሕና ደስ ይብለና። ቤተሰብ በሉ እሞ ንማሳጅ ንዳሎ፣ ኩላትና ሲ ዝግጁ ንኹን። ማሳጅ ቅድሚትና ይመፅእ ኣሎ። ማሳጅ የድልየና እዩ ካብ ተባሃልና ሲ ኩሉ ሲ ማሳጅ ይግበር ይዳሎ። እዚኣ ክብለኩም ዝደሊ ኣነ። እስኪ ንቐፅል። ኣፈቱ ዲኻ ምስ እንታይ ኮይኑ ግን ኣብቲ ድሕሪት ጥራሕ ሓደ ኮይኑ? ወይ ካብኡ እንዲኦም ኣንተ ማዕረ እዚ ቅርፂ እዚ ንኻውቶ ሓንቲ መሓዛይ ስነ ሓቂ ቁም ነገር እዚ ቅርፂ እዚ ከምዚ ክትገብርስ 18,000 ከፊላ፣ 18,000 ዶላር ከፊላ። እዋ እንታይ ይመስልካ ብስርኹ ናተይ ርብዒ ይኸውን እቲ ቅርፂ። በስመ ኣብ፣ ቤተሰብ ሰሚዕኹሞ ዲኹም ኣሕዋት? 18,000 ዶላር ከፊላ ሲ ሃምቦፋ ስርሓ። ሰብ 18,000 ዶላር ሂቡ ካሊእ ወሲኹ መኪና፣ ገዛ፣ ካሊ ማሊ ካሊ ማሊ ይብል። ንሳ ግን እንታይ ተተስርሕ ፅቡቅ እዩ? ሃምቦፋና ኣብዚ ከባቢ ዝናጋረሰ ማለት። ጥዋ ጥዋ ይሃይሽ፣ ጥዋ ፅቡቅ ገይሮምና እዮም። ጥዋ 16 17፣ ሃምቦፋ ድማ 18,000 ዶላር ከፊላ ከመይ ዝበለ ቅርፂ ክተውፅእ ኢላ። ግን በቃ ፅቡቅ እዩ ሓቂ ዘረባ ግን ዶላር ከምዚ ናተይ ዝተገዝአ ይኸውን። ሃምቦፍ ማለት እዩ ዝኾነሎም። እንታይ ይገብሮ ቆሪፀ እንታይ ይቆርፆ እንታይ ይገብሮ? እንታይ ይገብሮ? ተቐይራ መፅያ ግን ብስረ ይደቅባላ ቀሚስ ነው ኣይፈትኾናን። ኣነስ ኣምላኽ መስገን ኣምላኽ ናይ 30,000 ብናፃ ሂብኒ እዩ። ናይ 30,000 ዋጋ እኮ እዩ ንዓይ ብናፃ ሂብኒ ዘሎ። እዚ ኣምላኽ ካብዚ ላዕሊ ምስጋናስ ካብዚ ላዕሊ ሃብቲ ሰብ ሂብኒ። ቤተሰብ ነዚ ኣምላኽ ሲ ብምንታይ ድያ ተመስግኖ ኣላ ሕዚ መሲልኩም? ናይ 30,000 ዋጋ ዘለዎ ሃምቦፍና ጡብ ስለ ዝሃበኒ እያ ትብለና ዘላ ዝሓፍትና። ኧረ ግደፉ፣ ክንድዚ ዝኣክል ቦታ እዩ ዝወሃቦ ማለት ድዩ? ዋይ ብጣዕሚ ኣመስግንዮ እምበር እሞ ክንድዚ ዝኣክል እንድሕር ኣብ ባዕልኺ ኢንቨስት ናይ 30,000 ኢንቨስትመንት ኣለኒ ኢልክ ትሓስቢ ተኮይንኪ ተመስገን በሊ። ግን ብካሊእ እውን ኣመስግንዮ ንፈጣሪ፣ ብኡ ብቻ እያ ክኸውን የብሉ። እስኪ ሓደ ሓውና ዝበሎ ከሰሚዕና ንመለስ። ትግራይ ከማን ይሕሹ ብዚ ከምዚ ሲ ካሊእ ትረፍሲ ሽልሖ ዝመስል ሓወልቲ ኣለዎ። ኣይተሓዙለይ ዳ እምበረይ ንዑ እንዳረኣዩ ከማን ታሪክ ኣለና እዩ። ሕጂ እቲ ዓድና ኣብቲ ናይ ኣዱሊስ ዘሎ ከዓኒ ንእሽተይ እዩ። ናይ ዑሉ ክመስል ሕጂ ሰብ ኣብ ካሊእ ወይ ጉድ፣ ትዕሎም ዘይስምዑና ነገር የብሎም። ናይ ዕሉ ናይ ገለ ናይ ገለ። እዋይ እዚኣ ክሓልፋ ቤተሰብ ክሓልፋ፣ ባዕልኹም ርእይታ በላ። ሕዚ ሓንቲ ሓፍትና ትግርኛ ትብለና ኣላ። እንታይ እዩ ትግርኛ ሰሚዕና ንመለስ። ደስ በቃ ኤርትራዊ ደስ ዝለኒ ላዮ። ኦኬ፣ ኢትዮጵያዊ ክምርዓወክ ተደልየ ኸ ወይ ከዓ ካብ ወፃኢ ዓዲ ዝመፀ ኣሜሪካዊ ኦር ጣልያናዊ ክምርዓወክ ትደሊ ኸ? ነይ ኣይደልን። ንምንታይ? በቃ ኤርትራዊ ጥራሕ? ጀስት ንኤርትራዊ ጥራይ ዘይኮነስ ትግርኛ ዝዛረብ የደሊ። ኤርትራዊ ኹን ትግራዋይ የግድስ ባይ ዘ ወይ ትግርኛ ዝዛረብ የደሊ። ኦኬ። ህዝቢ ኤርትራ እዛ ሓፍትና ዝበለቶ ናይ ፍቕሪ ቃል ደስ ዝብል፣ ብጣዕሚ ደስ ዝብል ኣሕዋት ኣይመስለኩምን? እና ያው ሰላምና ፍቕርና የብዝሐልና እየ ክብለኩም ዝደሊ ቤተሰብ። ሕዚ ከዓ ኣፈወርቂ ግርማይ ዝተዛረቦ ሓደ ብጣዕሚ መሪር ዝኾነ ቃል ኣሎ፣ ሰሚዕናዮ እስኪ ንመለስ። ጉጭ በል ትሕቲ ጉጭ በል ዓሰብ ናይ ኢትዮጵያ በቃ ይኣኽለና ደም። ካብ መዓዝ ናብዚ ጀሚራ ደኣ ዓሰብ ናይ ኢትዮጵያ ኮይና ቤተሰብ? ወላ ሓንቲ ንሕና ካብ ዓሰብ ኣይረባሕና፣ ደምና ከፊልና ወላ ሓንቲ ዝረባሕና የለን። ተበዲልና ከም ደቂ ዛግራ ንነብር ኣለና። ናይ ብሓቂ እቶም ኤርትራውያን ከዓ ዶክተር ኣቢ ዝገበረልኩም ፅቡቕ ኣይትኽሓዱ። ኣዴታትኩም ስጉርፎ ይመስል ርእሰን 8 ኪሎ 9 ኪሎ ኣብቲ ገይረን ንኣዲስ ኣበባ ከይድኩም እዎ ተኸለኽትሉ ነይርኩም። ኣጃምኩም ትርስዕዎ ደቀይ፣ ኣጃምኩም ትርስዕዎ። ከመይ ኢልኩም ሓሰውቲ ህዝቢ ኢኹም ደቀይ። ኢትዮጵያ ዓደይ እያ ንዓይ። ኣብ ትግራይ ከቢረ ይነብር ነይረ። ቤተሰብ ከም ዝሰማዕኹሞ እዩ ኣፈወርቂ ግርማይ ዝብሎ ዘሎ ነገር ትሰማምዕሉ ዲኹም? ባዕልኹም ርእይቶ ሃብሉ። ኣነ ኣብዚ ነገር እዚ ክኣቱ ኣይደልን ቤተሰብ። በሉ እምበር ኣሕዋተይ ሎማዕንቲ ዝነበረኒ ምድላው ነዚ ይመስል ነይሩ። ተተመቸኩም ሳብስክራይብ እና ላይክ እናገበርኩም ኣበረታትዑኒ። ሰላም።